سلام كبرات تخاتلت منباتنا كم ياللهم تسقاطعناكم نحنا مجم انترفونا فوتكم تبغالنا ابيوتكم تعنا ابسرحكم كعوتنا تمننا نابزي نلوم زدالنا لكم مدى بزعباتا قد حسرت 5 عامتات او درشنغروا عجبن باتبل نايسنايت امينه درف توداديرا نديانو بدفرتن رسمت مانن بمملاس ابت وان املا هاجر هببت خوينا زنبرت مزغانا تغسته زوصاتو مستير زدست حستوينا حيزنا لكم مسينا زلنا ቅድሚ ጅማርና ግን ሞራልኩም ኣብ ቅጻነት ስራሕና ሓጋዝ ስለ ዝኾነ ሓደራኹም ብሼር ላይ ኮመንት ክትዕጅቡና እናዘኻኽርና ብቐጥታ ናብ መደብና ኸነብል ምስጋና ተኸስተ ድሕሪ ነዊሕ ዓመታት እቲ ኩሉ ኣብ ሽንግርዋ ዝገበረቶ ተግባራት ተዋስኦ ከም ዝነበረን ሓደ ስሙ ክትገልጾ ዘይደለየ ስነ ጥበባዊ ነቲ ሓሳብ ከም ዘምጻላን ኣብ ውድድር ሽንግርዋ ኣቲኺ ዘይከውን ደርፊ ድረፍ እሞ ድሓር ተመሊስክ ኸኣ እንታይ ኮንኩም ዘይሕለፍኩም ንኽትብሊ ትኽእል ዲኺ ከም ዝበላ ንሳ ድማ ብቐደማ ደፋር ከም ዝነበረትን ከምኡ ከም ዝገበረትን ገሊጻ እታ ቅድሚ 15 ዓመታት ኣብ 2009 ኣብ ውድድር ሽንግርዋ ናይ ሰናይት ኣሚነ ዓጅበን እትብል ደርፊ ዝደረፈት ምስጋና ተኸስተ ናብ ሚድያ ተመሊሳላ ኣብዚ እዋን ምስጋና ሽንግርዋ እትብል ናታ ዩቲብ ቻነል ከፊታ ምስኒት ብምዃን ቃለ መሕትት ክትገብር ምዃና ክትገልጽ ተሰሚዓ ነይራ ብተወሳኺ ምስጋና ካብ ህዝቢ ንዝመጽእ ዝተፈላለዩ ሕቶታት ክትምልስ ከም ዝኾነት እውን ሓቢራ ነይራ ብፍላይ ናይ ቅድሚ 15 ዓመታት ኣብ ውድድር ሽንግርዋ ዝበለቶን ዝገበረቶን እናዘከረ ኩሉ ሰብ ሓቲትዋ እዩ እነሆ ኸኣ ሎሚ ብመሰረት ቃላ ነቲ ምስጢር ኣውፅያቶ ኣብቲ እዋን ምስጋና ዳርጋ ኮነኢላ ከምኡ ትገብር ዘላ እዩ ኮይኑ ዝስማዓካ በቲ ኣብኡ ዘርኣየቶ ግብረ መልሲ ትሕዝቶ ኸኣ ሰባት ኣዘናጊዓ እውነት እውን ረኺባ ነይራ እያ እሞ ሕጂ ምስጋና ናብ ሚድያ ተመሊሰለኹ ትብለና ኣላ እሞ ሳብስክራይብ ላይክ ሼር ብምግባር ንሓፍትና ምስጋና ነተባብዓ እያ ጽቡቕ ዕድል ድማ ንምነየላ ኣብቲ እዋን ምስጋና ኣብ ውድድር ሽንግርዋ ብዝገበረቶ ኣብ ሙላ ሃገር ህብብቲ ሰብያ ኮይና ነይራ ሕጂ ኾንካ ክትሓስቦ እውን ኮነኢላ ትገብሮ ዝነበረት ኮይኑ ይስማዓካ ምስጋና ኣብቲ እዋን ናይ ሰናይት ኣሚነ ዓጅበኒ ትብል ደርፊ ሒዛያ ናብ ውድድር ሽንግርዋ መጽያ ነታ ደርፊ እውን ጥዑይ ጌራ ግጥማ ይኹን ዜማኣ ኣይሓዘታን ነይራ ድኹም ኣቀራርባ ጌራ ብምቕራብ ከኣ ብዝግባእ ከም ዘይተዳለወት ዝገልጽ ትሕዝቶ ኣቕሪባ ድኹም ትሕዝቶ ኣቕሪባ ኸይኣኽላ ኸኣ ነቶም ነቲ ውድድር ክፈርዱ ዝተዳለዉ ሰለስተ ደያኑ ባርናባስ መብራህቱ የማነ ኺዳነ ይኤል ክትመላለሶምን ብመልስታታ ከተገርሞምን ክኢላ እያ እቲ ድፍረት ዘለዎ ኣቀራርባኣ ምስጥቕል ዓለም ዘይብሉ ርእሰ ተኣማንነታ ተደሚሩ ኣብ ግዚኡ ብዙሕ ሰብ ኣዛሪቡ ነይሩ ብፍላይ ንደያኑ ብትረትን ብድፍረት ዝመልኦን ኣገባብ ጌራ ክትምልሰሎምን ከላ ብምስጋና ዘይተገረመ ተዓዛቢ ዳርጋ ይነበረን እቲ ደቂ ገዛውተይን መሓዝቶይን ብጎሮሮ ኺኢኺ ትበል እዮም ዝብሉኒ ዝበለቶውን ኣብ እዋኑ ኣብ ዝተፈላለዩ ቦታታት ሃገርና መዛረረቢ ነጥቢ ኮይኑ ነይሩ እሞ ሕጂኸ ምስጋና ከም ቀደማ ትህሉ ዋላስ ምስ ግዜን ዕድመን ተመክሮን ተቐይራ ትኸውን እቲ መልሲ ኣብ ናይ ምስጋና ዩቲብ ቻነል ተመሊሱልኩም ክኸውን ተስፋ ንገብር ሓደ ካብቶም ሰለስተ ብሉጻት ድያኑ ሽንግርዋ ዝኾነም ኣብዚ እዋን ኣብ ሃገረ ፊንላንድ ዝርከብ ኦፔራማን መምህር ሙዚቃ ዳኛ ሽንግርዋ ዝኾነ ባርናባስ መብራህቱ ብዛዕባ ምስጋና ተሓቲቱ ነይሩ ባርናባስ ከኣ ንሕና ንላገጽ ወይ ኮነኢልና ኣይኮናን ጌርናዮ ናይ ምስጋና ግን ኮነኢላ ድያ ጌራቶስ ዋላ ብልባያ ኣይፈልጥንየ ብምባል ባርናባስ ድሕሪ ነዊሕ እዋን መሊሱ ሽንግርዋ ዋላ እኳ ተካትን ወረስን ስነ ጥበባውያን ንምፍራይ ዓሊሙ ከም መደብ እንተቆመ እቲ ኣብኡ ዘጋጥም ከም በዓል ምስጋና ዝኣመሰሉ ደፋራት ተወዳደርቲ ዝህብዎ ግብረ መልሲ ዘርእይዎ ባህርያት ግን ህዝቢ ካብቲ ቁም ነገር ወፃኢ ክዘናጋዕ ክግረም ክዛረብ ገይሮሞ እዮም ዝሓለፈ ዓመት ባርናባስ መብራህቱ ምስ ቢቢሲ ትግርኛ ኣብ ዝገበሮ ቃለ ምሕትት ልዕሌና ምስጋናያ ህብብቲ ኮይና ስለምንታይ ከምኡ ጌራ ኸኣ ክሳብ ሕጂ ክርዳኣኒ ከኣለን ክብል ገሊጹ ነይሩ እዩ ሽንግርዋ ከም ዕላማ ሓደስትን ተካእትን ስነ ጥበባውያን ንምፍራይ ዓሊሙ ዝተመስረተ መደብ ነይሩ
أبزوان عبيت سنتوين هاجرنا خوينم زلو كم تيدي كيف فرسلام موسى نفسيهر ياسو تصفوني عرافة حامد مريم شاوش فيليمون محراي يوهانس هابتاب ودقرين سو عبد يوسف إيدن كسته وزته زفرييو ولا قا جلجليم سنتواويان كم بعال سو عبد يوسف أقدمهم فلوت درفتن تنبرو أتم زبوزو حقن شنجر وازم تسألنا بركة يوم وذدر شنجر واخد مدب كجمرن كله حيالاتن تكاتن فتناتن سنتوان مفرع علمو نعبيت سنتبه هاجرنا درجو خبن مبال استمسرت مدبيو كابتز جمرلو كسابت زقارصلو وانكا بزحات عقمزلو منسيات افستفلاليه بوتاتات هاجرنا فتشو نابز باغريبون نابز حشه درجه اسغاغيرونيو ግራት ኮይኑ ኸኣ ነቶም ፈልሲ ኮይኖም ዝመጽዎ ዝነበሩ መንእሰያት ናፍረ ከብጽሖም ተራእዩ ውድድር ሽንግርዋ ከምታ ኣብ ካልኦት ሃገራት ንሪኦም ስም ሃገር ጠቒስካ ኣይዶል ጥራይ ወሲካ ነቲ ናይ ወፃኢ ሃገራት መደብ ከም ዘለዎ ምቕራብ ፍንትት ኢሉ ከም ውድድር ናቱ መትከላትን ዕላማን ሒዙ ዝተበገሰ መደብ እዩ زي كمتي أفكالوت هاجرات النريو مس حبرة السبكا زي كيد ناتكا وكال نجر كي وسكا نتنايم عربويان كم زلوا مغرب وتدر شنجر واجن حبرة السبنا انتاي مسل كما يزبليو تشعت بهراتنا انتاي مسلو زواتاتنا نوسان زواتاتنا كما يمسل انتاي تسقاتات اللو دقيق مصنعت بمقبار نت حبرة السب بزت عما قباب تنديفو نافت قبار تسقاقيرو ውድድር ሽንግርዋ ዘይበጽሖ ቦታ ይነበረን ናብ ኩሉ ቦታታትን ኩርናዓን ሃገርና በጺሑን ወኪሉን ካብ ዝተፈላለዩ ቦታታት ሃገርና ካብ ትሽዓተ ብሄራትና ዝፈረዩ ተካቲ ንስነጥበብ ሃገርና ናብ ዝሓሸ ደረጃ ከሰጋግሩ ተስፋ ዝተገብረሎም ብዙሓት ስነጥበባውያን እውን ክንርኢ ጌሩናዩ ነቲ ኣብ ዝተፈላለዩ ኩርናዓት ሃገርና ዘሎ ጽባቐን ትሕዝቶን ዘላልን ዘጉልሕን መደብ ስለ ዝነበረ እውን እቲ ካልእ ጽባቐ ናይዚ ውድድር ይገብሮ ውድድር ሽንግርዋ ኣብ ውድድር ጥራይ ከይተሓፅረ ናብ ደረጃ ኣካዳሚ ዝዓበየ መደብ እዩ በዚ ሰፊሕ ዝርግሕ ዝነበሮ መደብ ኣቢሉ ኸኣ ብዙሓት ተምሃሮ ሰልጢኖም ደረጃኦም ክብክብል ገይሩ እዩ ብዘይካዚ ኣብ ውድድር ድምፂ ወይ ደርፊ ጥራይ ከይተሓፅረ እውን ምልከት መሳርሕታት ሙዚቃ ውድድር ትልሂት ብምትእትታው እቲ ውድድር ሰፊሕ ዝርግሕ ዘለዎ ናይ ስነ ጥበብ ማዕኸን ምዃኑ ከመስክር ክኢሉ እዩ ኣብቲ ውድድር ከዓ ብዙሓት ዓቕሚ ዘለዎም ተላሃይትን ኣብ መሳርሕታት ሙዚቃውን ብሉፅ ክእለት ዘለዎም መንእስያትን ከፍሪ ዝበቕዐ እዩ ብፍላይ ኣብ ምልከት መሳርሕታት ሙዚቃ ፍሉይ ክእለት ዘለዎምን ጥበብ ኣተሓሕዝኦምን ምልከቶምን ዝገርም ሰባት ክንዕዘብ በቒዕና ኣብ ውድድር ትልሂት እውን ካብዚ ብዘይፍለ ብዙሓት ወናማት ኪላታት ተካእቲ መንእስያት ርኢና ብሓፂሩ ውድድር ሽንግርዋ ብደቂቕ ዝተሓስበሉ ሰፊሕ መጽናዕቲ ዝተገብረሉ ድሙቕ ውፅኢት ዝተረኽበሉ ጥበብ ሽትቱ ስነ-ጥበባውያን ዝተሓፍስሉ ግራት ነይሩ ታሪክ ዝዝክሮ ነባርን ኣፍራይን ውድድር ብምዃኑ እውን ኣብ ዕብየት ስነ-ጥበብ ሃገርና ዓብ እጃም ተፃዊት እዩ እምበኣርከስ ክቡራት ተኸታተልቲ መደባትና ብዘቕረብና ልኩም መደብ ዓጊብኩምን ተዘናጊዕኹምን ክትኮኑ እናተተስፈና እትደልይዎ መደብ ኣብ ኮመንት ክጽሕፉልና እናተላበና ኣብ ዝቕጽል ብኻልእ መሃርና ዘናግዓን መደብ ክሳብ ንመጸኩም ሰሰናዩ ንኹልና